ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ሃይጂን ቪድዮ መጺአክን ኣለኹ። እንጆይ ክገብሮ ተስፋ ገብር። መጀመርያ ክንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ትሪኦ ሳብስክራይብ ዘይገበርክን ድሕር ኣለኽን ከኣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። ብጣዕሚ እየ ደመስግነክን፣ የቐንየለይ። እተን ኩሉ ግዜ ጽቡቕ ኮመንት ትጽሕፋለይ ሳፖርት ትገብራኒ ኣሕዋተይ ከኣ ካብ መጠን ንላዕሊ እየ ዝፈትወክን። ብጣዕሚ ኢኽን ሳፖርት ትገብራኒ፣ ካብ መጠን ንላዕሊ የቐንየለይ። ብጣዕሚ እየ ዝፈትወክን። ኣብዚ ናተይ ቻነል ጽቡቕ ብዝተኻእለኒ መጠን ጽቡቕ ጽቡቕ ነገር ከምጽእ ኢለ ክስታይ ትገብር። እንደገና ንዕኡ ክስታይ ጌርክን ከኣስ ብጣዕሚ ሳፖርት ስለ ትገብራኒ ብጣዕሚ እየ ዝፈትወክን። ብጣዕሚ ደስ ትብላ ኣሕዋት ኩላትክን ተን ኮመንት ትገብራለይ ማለት እዩ። ሕጂ ሎማዓንቲ ብሃይጂን ቪድዮ መጽእ ኣለኹ። መጀመርያ እታ ንበቐዳይ ዝበልኩኽን ናይ ኮርያን ስኪን ኬር ኣፕ ዝበልኩኽን፣ የስ ስታይል እያ ትብል ብሓንሳብ ማለት እዩ። YAS ስታይል ከዓ ብሓንሳብ ማለት እዩ። የስ ስታይል እያ ትብል። ዳውንሎድ ጌርክን እቲ ኣፕ ኣብኡ ሽዕኡ እቲ ጽቡቕ ጽቡቕ ናይ ኮርያን ስኪን ኬር ኣብኡ ኣሎ ማለት እዩ። ሓደ መዓልቲ እዚ ከርእየክን እየ ኦርደር ገይረ ማለት እዩ። ግዜ ዘይብለይ ኮይኑ ኮፍ ኢለ ኦርደር ክገብር ማለት እዩ። ምስ ገበርክዎ ግን ከርእየክን እየ እንታይ እንታይ ካብኡ ዝገበርኩ። ዋግኡ ከዓ ካብ መጠን ላዕሊ ከምቲ ዝበልኩኽን ሕሱር ስለ ዝኾነ ጽቡቕ ክስታይ እዩ። ሕጂ እተን ዝሓተትክና ንኣሕዋተይ የስ ስታይል እዩ ድብል። እቲ ኣፕ ከኣኒ ቀጠልያን ጻዕዳን እያ ኣብኡ ከርእየክን እየ ሓደ መዓልቲ። ሕጂ ብቴሌፎነይ ስለ ዝቐድሕ ዘለኹ እየ። ኤኒወይ በቃ ዳውንሎድ ግበር ኣሳ ኣብኡ ጽቡቕ ጽቡቕ ስኪን ኬር ኣለክን ማለት እዩ። ሎማዓንቲ ከኣኒ ብሃይጂን መጽእ ኣለኹ። ብዝተኻእለና መጠን ከምቲ ኩሉ ግዜ ዝብለክን ምእንቲ ጽቡቕ ክስምዓና በቃ እዚ ሃይጂን ብጣዕሚ ኣነ ብጣዕሚ በቃ ኣብ ክስታይ ኣትየ ማለት እዩ። ብጣዕሚ እየ ዝፈቱ ሃይጂን። ኩሉ ግዜ ከኣኒ ኣትሊስት ኣብ ሰሙን ክልተ ግዜ ገለ፣ ወይ ሰለስተ ግዜ ባዲ ስክራብ ገለ ከምቲ ኩሉ ግዜ ዝብለክን ማለት እዩ። ሕጂ መብዛሕትኡ ሓድሽ ኣለኒ። ቅድሚ ሕጂ ደረኣኹኹም ከኣ ኣሎ ከርእየክን እየ ማለት እዩ። እዚ ባዲ ስክራብ ቅድሚ ሕጂ እዚ ኩሉ ግዜ ዘርእየክን እዚ ትሪሃት ኣሎ። እዚ ዶቭ ኣርእየክን ነይረ ቅድሚ ሕጂ። እዚ ትሪሃት ከኣኒ እዚ ካብ ኣልታ ዝገዛእክዎ ብቐዳማይ ኣርእየክን ነይረ። ብዙሕ ኣነ ከም ዝገዝእ ከምዚ ጌርና ኣብ ሰሙን ኣትሊስት ክልተ ግዜ ትሪሃት ማለት እዩ። እዚ እቲ ላይት ክስታይ ገይርዎ ኣሎ። እዚ ትሪሃት ድብል ብራንድ ጽቡቕ ብራንድ፣ እንደገና ከዓ ሕሱር ብራንድ እዩ። ኣብ በዓል ታርጌት ኣብ ዝኾነ ክትረኽቦ ትኽእላ ኢኹም፣ ዋላ ወልማርት ዋላ ኣብ ኣልታ ገለ ማለት እዩ። ካልእ ከዓኒ እዚ ካብ ታርጌት ዝገዛእክዎ ከዓ እዚ ዶክተር ቲል ከዓኒ ዶክተር ቲልስ ድብል ከዓ እዚ ሕጂ ብዝተኻእለ መጠን እዚ ካልእ እዚ ደርእየክን ኣብ ብዙሕ ዓዲ ኮንክን ስለ ትሪኦ፣ ኣብ ኩሉ ድርከብ ኢለ ድሓሰብኮ ማለት እዩ። እዚ ፍሉጥ ፍሉጥ ብራንድ ኮይኑ ክቡር ከዓ ኣይኮነን ማለት እዩ። ንኩላትክን ኣክሰስ ማለት መብዛሕትኡ ግዜ ኣብዚ ኣሜሪካ ደሎ ኣብ ኣውሮጳ ደየለ ክህሉ ይኽእል ገለ፣ እስታት ግን እዚ ኣብ ዝኾነ ክትረኽቦ ትኽእል፣ ኣብዚ ከም ድራግ ስቶር ገለ ከይድክን ክትረኽቦ ትኽእላ ኢኽን ማለት እዩ። እዚ ሕጂ ዶክተር ቲልስ ትብል፣ እዚ ዶክተር ቲልስ ትብል እዚ ባዲ ስክራብ እዚ ብጣዕሚ ጽቡቕ ጽቡቕ እዩ። ኩሉ ሰብ ተዛረበሉ ማለት እዩ። ቅድሚ ሕጂ ፈቲነዮ ነይረ። እዚ ናይ ኦረንጅ ከዓ ሕጂ ገዚአ ማለት እዩ። እዚኣ ካብ መጠን ንላዕሊ ጨንኡ ጥዑም እዩ። ደሓር እንታይ ገብሮ መስለክን ባዲ ስክራብ ክንገብር ከለና መጀመርታ ባዲ ስክራብ በቲ ናይ ነብሲ መሕጸቢ ቅድሚ ሕጂ ደረኣኹኽን ብኡታት ገይረ፣ ብኡ ገይረ ክስታይ ይገብር ማለት እዩ። ደሓር እዚ ባዲ ስክራብ ከዓኒ በዚ ናይ ኣፍሪካን ዋሽ ክሎዝ እዚ ካብ ኣማዞን ዝገዛእክዎ እዚ ካብ ካልእ ትገዝኣ እዚ ብጣዕሚ ጽቡቕ እዩ። ከምዚ ባክተርያ ገለ ከዓ ኣይሕዝን እዩ። ቅድሚ ሕጂ ኩሉ ግዜ እየ ደርእየክን ማለት እዩ። ኣይባላሾን እዩ። እንደገና ጽቡቕ ገይሩ ከዓ ድፍሕፍሓካ። ደሓር እዚ ባዲ ዋሽ ምስ ገበርና በዚ ጌርና ነዚ ነብስና ፍሕፍሕ ነብሎ፣ ልምጽምጽ ዝብል ነብስና ጽቡቕ ይኸውን ማለት እዩ። ኣነ ሕጂ ኣብ ሰሙን ኣትሊስት ሰለስተ ግዜ ከም ዝገብር እየ ጥቀም እየ ማለት እዩ። ደሓር ባዲ ኦይል ንገብር። ሕጂ ባዲ ኦይል ኣብዚ ኣምጻእክዎን ኣለኹ። ባዲ ኦይል ጌርና ሽዑ ነብስና ሎሽን ምስ ገበርና ሙሉእ መዓልቲ ጽቡቕ ክንጨኑ ንውዕል ማለት እዩ። ብጣዕሚ ብጣዕሚ ጽቡቕ ማለት ሕሱር ዋጋ ከዓኒ ብዝተኻእለ መጠን ከዓ ክቡር ኣይኮን፣ ክቡር ኣሎ፣ ብዙሕ ክቡር ኣሎ ምሽ፣ ግን እዚ ድሓሰረ ከሎ ከዓ ድጸበቐ ማለት እዩ። ብዝተኻእለኒ መጠን ከምኡታት ጽቡቕን ሕሱርን እየ ከምጻልክን ኩሉ ግዜ ክስታይ ድብል ማለት እዩ። ካልእ ከዓኒ እዚ ሎሽን ከዓኒ፣ I mean ባዲ ዋሽ ከዓኒ፣ ብዙሕ ባዲ ዋሽ እየ ደርእየክን። እዚ ናይ ዶቭ ከዓ እዚ ከዓኒ እዚ ሜንጎ ከዓኒ ጽቡቕ እዩ ማለት እዩ። እዚ ሜንጎ ባዲ ዋሽ እዚ ካብ ዶቭ ማለት እዩ። ዶቭ ሕጂ ኣብ ኩሉ ዓዲ ክትረኽቦ ትኽእላ ኢኽን ማለት እዩ። ኣብ ኩሉ ዓዲ ዘለኽን ከም ዝበልኩኽን ብተኻእለ መጠን ንኩላትና ኣክሰስ ክስታይ ክኸውን ኢዚ ክትረኽቦ ትኽእላ ክስታይ ማለት እዩ። እዚ ሕጂ እዚ ዶቭ ከዓኒ እዚ ሜንጎ፣ ኣነ ሜንጎ ብጣዕሚ እየ ዝፈቱ። ካልእ ፍሌቨርስ ከዓ ኣሎ፣ ካልእ ክስታይ ኣሎ ማለት እዩ። ኣነ ግን ሜንጎ ብጣዕሚ እየ ዝፈቱ። መብዛሕትኡ ግዜ ናይ ሜንጎ ክስታይ የርእየክን እየ ማለት እዩ። እዚ ዶቭ ከዓ እዚ ካብ መጠን ንላዕሊ ጽቡቕ እዩ። ድሓር በዚ ምስ ተሓጸብና፣ በዚ ጌርና ክስታይ። ብኡ ምስ ተሓጸብና፣ ምስ ፋሕፋሕናዮ ነብስና፣ ደሓር በዚ ባዲ ዋሽ ጌርና፣ ከምቲ ድብለክን ስቴፕ ባይ ስቴፕ ብዙሕ ግዜ የርእየክን እየ። እተን ሓደሽቲ ኣሕዋተይ እንድሕር ከርእየክን ደሊኽን ከኣኒ፣ ናይ መጀመርያ ከም ዝገብሮ ጽቡቅ ጌረ በብሓደ ከርእየክን ይኽእል እየ ማለት እዩ። ካልእ ከኣኒ እዚ ብቐዳማይ ደርኣኹኽን እዚ EOS ሎሽን ኩሉ ሰብ ተዛረበሉ። እዚ ሕጂ ኩሉ ሰብ ክንደይ ዓመት ተዛረበሉ ማለት እዩ። 5 ዓመት ገለ ዝተጠቂመሉ ኣለኹ ኣነ ማለት እዩ። እዚ ከኣኒ ሕጂ ብፍላይ ኣጸቢቑ በቃ ኩሉ ሰብ ዝዛረበሉ ናይ ብሓቂ ጽቡቕ ስለ ዝኾነ ማለት እዩ። እዚ ሎሽን ከኣ እዚ EOS ሕሱር ከሎ ከኣ ኣብ ታርጌት ገለ ኢኽን ትረኽብኦ። ኣብ ካልእ ዓዲ ዘለኽን ከኣ ኣብ ከምዚ ኣብቲ ክስታይ ኢኽን ትረኽብኦ ማለት እዩ። ኣብቲ ድራግ ስቶር ገለ ትረኽብኦ ትኽእላ ኢኽን ማለት እዩ። እዚ 24 hours moisture ድብል፣ ብፍላይ እዚ ቫኒላ ካሽመር ድብል፣ እዚኣ ካብ መጠን ንላዕሊ ኣነ ፈትየያ። ሙሉእ መዓልቲ ኸኣ ጥዑም ክትጨኑ ትውዕል ማለት እዩ። ሲምፕል ጌርካ ሽዑ ንእሽተይ ጨና ምስ ገበርካ ሙሉእ መዓልቲ ደስ ዝብለካ። ኣነ ጽቡቅ እዩ ዝስምዓኒ እንድሕር ጽቡቅ፣ መብዛሕትኡ ግዜ መዓልታዊ በቃ ጥዑም እዩ ዝጨኑ ማለት እዩ። ካብ መጠን ንላዕሊ ይፈቱ፣ ጥዑም ጥዑም ክጨኑ ደስ ይብለኒ። ኩሉ ሰብ ደስ ይብሎ፣ ግን ብጣዕሚ ኣነ ዝጥቀም ማለት እዩ። ካልእ ከኣኒ ዴዶራንት እዚ ኩሉ ግዜ ዝጥቀሞ እዚ እዩ ማለት እዩ። እዚ ዶቭ መብዛሕትኡ ሰብ እንድሕር ዴዶራንት ክስታይ ከይትገብራ ደሊኽን፣ እቲ እዚ ኣፕል ሳይደር ቪነገር ገለ መለ ድብሉ ኣነ ከምኡታት ገለ ክስታይ ኣይገብርኒ። ዴዶራንት ዝጥቀም ክንደይ ዓመት እዚ እየ ዝጥቀም፣ ግን መብዛሕትኡ ሰብ ዴዶራንት ክስታይ እቲ ደይደሊ ሰብ ኣሎ። ኣነ ግን እዚ እየ ዝጥቀም ማለት እዩ። ዶቭ ዴዶራንት ክንደይ ዓመት እዚ ናይ ኩካምበር ድዩ ገለ ብዙሕ ግዜ ንእሽተይ ኩሉ ግዜ ኣብ ቦርሳ ኣለኒ። እዚ ኸኣ ናይ ግድን ዴዶራንት ክንገብር ኣለና እየ ድብል ኣነ። እንድሕር እቲ ሓደ ከኣኒ፣ ሶሪ፣ ኣብ መንጎ ስልከይ ተደዊላ ጸኒሓ ኣጥፊአያ ማለት እዩ። ሕጂ ዴዶራንት ኣነ ገብረ እቲ ሓደ ምሽ ኣሎ ዶቭ ቅድሚ ሕጂ ዘረኣኹኽን እቲ ክስታይ እቲ ገለ መለ ደይብሉ ዝበሃል፣ ግን እሱ ዋላ ሓንቲ ኣይሰርሕን እዩ ማለት እዩ። ኣነ ግን እዚ እየ ዝገብር ኩሉ ግዜ፣ ካብ መጀመርያ ካብ ዩቱበይ ካብ ዝጅምሮ እዚ እየ ደርእየክን ማለት እዩ። ኩሉ ግዜ ንእሽተይ ኣብ ቦርሳ ኣለኒ። እዚ ከኣኒ ዓቢ ማለት እዩ፣ ካብ መጠን ንላዕሊ ጽቡቕ። ካልእ ከኣኒ እቲ ናይ ኣፍ መሕጸቢ ኩሉ ግዜ ደርእየክን እቲ ቀጠልያ፣ እዚ ከኣ ናቱ ብራንድ እዚ ኦረንጅን ክስታይን ከኣኒ ፈቲነዮ ካብ መጠን ንላዕሊ ጽቡቕ። እዚ ሕጂ ቁሩብ ከምዚ ሚንት ነገር ኣለዎ፣ ግን ጽቡቕ ብራንድ እዩ እዚ ማለት እዩ። ካብ መጠን ንላዕሊ ጽቡቕ ብራንድ እዩ። መሕጸቢ ኣፍ እተን ደይትፈልጦ ኣሕዋተይ፣ ቅድሚ ሕጂ ብዙሕ ግዜ እተን ደይረኣኽኖ ኣሕዋተይ፣ ቅድሚ ሕጂ ብዙሕ ግዜ እዚ ብራንድ ደርእየክን ማለት ደርእየን ነዘን ኣሕዋተይ ኣብዚ ዩቱብ ማለት እዩ። እዚ ከኣኒ ኣንቲ ካቪቲ ገለ እዩ ድብል፣ ግን ካብ መጠን ንላዕሊ ጽቡቕ። ሕጂ ኣነ እንታይ ይገብር? ሓደ ሓደ ግዜ እቲ ቀጠልያ ገብር፣ ሓደ ሓደ ግዜ ከኣ እዚ ማለት እዩ። ማውዝዋሽ ብጣዕሚ ጽቡቕ፣ እዚ ኣፍካ ጥዑም ጥዑም ደጭንዎ ለይቲ ምሸት ብፍላይ ጌርካ ምስ ሓደርካ እቲ ቀጠልያ ኩሉ ግዜ ዝገብሮ፣ ወላ እዚ ንግሆ ክትስእ ከለኻ ሽዑ ኣፍካ ጥዑም ጥዑም ይጨኑ ማለት እዩ። ካብ መጠን ንላዕሊ ጽቡቕ ክስታይ እዚ ጽቡቕ መሕጸቢ ኣፍ እዩ እዚታት ማለት እዩ። ካልእ ከኣኒ እዚ መሕጸቢ ኣፍ ከኣ ድበልኩኽን እዚ ዋተር ፍላሰር ዝብል ከኣኒ እዚ ኣብ ድኾነ ክትረኽብኦ ትኽእላ ኢኽን። እዚ ከኣ እንታይ ዝኸውን መስለኪ? ኣንቲ ኣብዚ ማይ ጌርና መብዛሕትኽን ትፈልጦ ኢኽን፣ እተን ዘይትፈልጥኦ ከኣ ማይ በዚ እቲና ቁሩብ ኣነ እንታይ ገብሮ ብማይ ጥራሕ ኣይኮንኩን ዝገብሮ ማለት እዩ። ማይ በዚ እትየ ቁሩብ ከኣ ካብዚ ማውዝዋሽ ከኣ እትወሉ ከምኡ ጌርካ ሽዑ እዚ ፍላስ ትገብሮ ማለት እዩ። ብጣዕሚ ኩሉ ዝበላዕካዮ ርስሓት ገለመለ ጽቡቅ ገይሩ እዩ ደውፅእ። ብጣዕሚ ጽቡቅ እዩ። ከምዚ ከኣ ኢንቨስት ክትገብራ ከኣ ጽቡቅ ማለት እዩ። ወላ ንዓና ወላ ንፋሚልና ማለት እዩ። ካብ መጠን ንላዕሊ ጽቡቅ እዩ። ብተኻእለኒ መጠን እተን ትፈልጣ ኣሕዋተይ ትፈልጣ ኢኽን፣ እተን ዘይትፈልጣ ኣሕዋተይ ግን እቲ ኣነ ዝፈልጦ ከምዚ ገይረ ክስታይ ክብለክን ክፍትን እየ ማለት እዩ። ካልእ እቲ መሕጸቢ መልሓስ ብቐዳማይ ርእየክን ነይረ፣ ኣምጸዮ ድየ ብዚ ኣምጻኽዎን። እቲ ታንግ ስክሪፐር፣ እቲ መልሓስ መሕጸቢ መጽረዪ፣ እሱ ከኣ ናይ ግድን፣ እሱ ካብ መጠን ንላዕሊ ኣነ ቀደምስ እንተኾይና ደይንፈልጦ ነይርና፣ ብጣዕሚ እዩ ዝገርመኒ። ምኽንያቱ ኣብ መልሓስና ዘሎ ርስሓት ስንና ጥራሕ ብራሽ ጌርና ክስታይ ዝጸረና ምስለና፣ ግን ኣብኡ ዘሎ ርስሓት ብፍላይ በሊዕኻ ብራሽ ጌርካ ክስታይ ምስ ኣውጻእካ ከምዚ ምስ ገበርካዮ ኣብ መልሓስና ካብ መጠን ንላዕሊ እዩ ክስታይ ዘሎ። ማለት መብዛሕትኡ ሰብ፣ ብዙሕ ሰብ ኣሎ ክስታይ ዘይፈልጥ፣ ብክስታይ ዝሽገር ማለት እዩ። ክስታይ ኣይኮነን ከምዚ፣ ማለት ጨኒኻ ክስታይ ገለ ማለት ኣይኮነን፣ ግን ደይትፈልጡ ኣሕዋተይ እንድሕር ኣለኽን፣ ዋላ ንኣሕዋትክን ዋላ ንፋሚልኽን ማለት እዩ። እቲ ናይ መልሓስ ከኣኒ ካብ ኣነ ቀደም ሕጂ እሱ ኣይጥቀምን እየ ነይረ ማለት እዩ። እቲ መልሓስ ከምዚ ጌርካ መልሓስካ ተጽርዮ ማለት እዩ። ደምጻኹ፣ ኦኬ፣ ኣሎ ኣብዚ። እዚ ማለት እዩ፣ እዚ ከምዚ፣ እዚ ኣብቲ ናይ ስኒ ናይ ብራሽ ገለ ምስ ከድና፣ እዚ ናይ መልሓስ መሕጸቢ፣ ክስታይ መጽረዪ ካብ መጠን ንላዕሊ ጽቡቕ እዩ። መልሓስና ከምዚ ጌርና፣ ሕኽሕኽ ከምዚ ጌርና ክስታይ ምስ ገበርናዮ፣ መዓት ርስሓት ካብ መጠን ንላዕሊ ርስሓት እዩ ዘለዎ መልሓስና። ገዚእኽን ፈትንኦ፣ ደሓር ጽቡቕ እዩ። ፈትንኦ ማለት እዩ እዚ። ካልእ ከኣኒ፣ በቃ፣ ካሊእ የለን ማለት እዩ። ናይ ሎማዓንቲ እዚአን እየን። እዚ ከምዚ ከዓ ኩሉ ግዜ ዝገዝእ ኣጋጣሚ እዚ ምስኡ ስለ ዝነበረ ማለት እዩ። እዚ ከዓ ጨጉርና ሕጂ ደቀይ ናተይ ንኣሽቱ እየን፣ ግን ከምዚ ለሚደን ማለት እዩ። ኣብ ዝኸድኩ እየ ከምዚ ዝገዝእ፣ ቅድሚ ሕጂ ኣርእየክን ነይረ። እዚ ክስታይ መመንዲል ማለት እዩ። ኣልሚደየን ካብ ብንእሽተን ከምዚ ገይረን እትዋ ኣቢለን ኩሉ ግዜ ክስታይ ገብራ ማለት እዩ። ሶ ቅያር ክስታይ ስለ ዝኾነ ኣብ ዝኸድክዎ ግዜ ኢዚ ስለ ዝኾነ ከዓ ዝገዝእ። ከምዚ ኣብ ዝኾነ ትሪኦ ኢኽን ማለት እዩ። ንኣሽቱ ደቅና ዋላ ዓበይቲ ደቅና ከምዚ ክለምዳ ከዓ ፅቡቕ ማለት እዩ። ኣነ ከምኡ ገይረ ድቅስ፣ ንደቀይ ከዓ ንኣሽቱ እዮም ግን ከምዚ ገይረን ጨጉረን ድቅሳ ማለት እዩ። ፅቡቕ እዩ ልምዲ ማለት እዩ። ናይ ሎማዓንቲ ቪድዮ ሕጂ እዚኣ ትመስል ናይ ሃይጂን። እንድሕር ስቴፕ ባይ ስቴፕ ከመይ ገይረ ከም ዝጥቀመሉ ተን ዘይትፈልጡ ኣሕዋተይ ክነግረክን ደሊኽን ስቴፕ ባይ ስቴፕ ከርእየክን ይኽእል እየ ማለት እዩ። በቃ ናይ ሎማዓንቲ ቪድዮ እዚኣ ትመስል። ሳብስክራይብ እንድሕር ዘይገበርክን ስጋብ ሕጂ እንድሕር ርኢኽንኦ ስጋብ ክስታይ ፕሊዝ ሳብስክራይብ ከይገበርክን ኣይትውፅኣ። እተን ኩሉ ግዜ ሳፖርት ትገብራኒ ኣሕዋተይ ከዓ ካብ መጠን ንላዕሊ እየ ዝፈትወክን። መብዛሕትኽን ሕጂ ኣብቲ ኮመንት ትፅሕፋለይ ኣሕዋተይ ከምዚ መሓዝቶ ኣይኮንክን ኢኽን ትስምዓኒ። ምኽንያቱ ሓደ ሓደ ግዜ ኮመንት ኩሉ ግዜ ትገብራኒ እንድሕር ኮንክን እንድሕር ጥፍእ ኢልክን እንታይ ደኣ ትስቶ ጠፊኣ ገለ እየ ድብል ማለት እዩ። ኣይ ዊሽ ከምዚ ዝፈልጠክን ክስታይ ተዝኸውን ፅቡቕ ነይሩ። ግን ከምኡ እየ ድብል ማለት እዩ። እንታይ ደኣ ክስቶ ደኣ ሎምስ ጠፊኣ ኮመንት ከይገበረት ገለ እየ ዝብለክን ማለት እዩ። ከምዚ መሓዝተይ we are friends። So ሳብስክራይብ ግበራ፣ ላይክ ግን እንዳገበርክን ከዓ ነዚ ቻነለይ ክስታይ ግበርኦ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም ይራኸበና። ባይ።